ናይ ሎሚ መጽናዕቲ መጽሓፍ ቅዱስና ከምቲ ነጽንዖ ዝጸናሕና ካብ ዮሃንስ 7 ካብ 37 ክሳብ 39 ክሳብ 53 ዘሎ ሓሳብ እዩ። ኣነ ካብ 37 ክሳብ 39 ብምንባብ ክጅምር እየ ማለት እዩ። ጎይታ የሱስ ይባረኩም። እቶም ሓሳብኩም ክተካፍሉና ዝጸናሕኩም ብዙሕ ነገር ከሲብና ኣለና ካብቲ ዝተዛረብኩሞ ማለት እዩ። ሕጂ ድማ ናተይ ተራ ስለ ዝኾነ ንስኻትኩም ድማ ፊስቶታትኩም ከፊትኩም ኣዋህልሉ ማለት እዩ። ከምዚ ይብል፣ በታ ዳሕረይቲ ዓባይ መዓልቲ በዓል የሱስ ደው ኢሉ ጨደረ፣ በለውን፣ ዝጸምአ እንተሎ ናባይ ይምጻእ እሞ ይስተ። ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዩ። የሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ፣ እዚ ብዛዕባ እቲ እቶም ብእኡ ዝኣምኑ ክቕበልዎ ዘለዎም መንፈስ እዩ ዝተዛረበ ይብለና። የሱስ ክርስቶስ ጎይታ እዩ። የሱስ በታ ዳሕረይቲ ዓባይ መዓልቲ በዓል ደው ኢሉ እንታይ ኢሉ ጨዲሩ? ቅዱሳኔ እንታይ ኢሉ ጨዲሩ? ዝጸምአ እንተሎ ናባይ ይምጻእ እሞ ይስተይ። ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ ኢሉ። ክብሪ ንሽሙ ይኹን። ዮሃንስ የሱስ እንታይ ማለቱ ከም ዝኾነ ክገልጸልና ከሎ እንታይ ኢሉና? የሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ፣ እዚ ብዛዕባ እቲ እቶም ብኡ ዝኣመኑ ክቕበልዎ ዘለዎ መንፈስ እዩ ተዛረበ ይብለና። ክብሪ ንሽሙ ይኹን። ኣብዚ ሓደ ኣገዳሲ ነጥቢ ክዛረብ እፈቱ። ምሳይ ከም ዘለኹም ምልክት ብምርኣይ ተሓባበሩኒ ኢኹም። ጎይታ ይባርኩም። ኣብዚ በዓል ዳስ ሓደ ካብቲ ቀንዲ ጽምብል እቲ ናይ ማይ ምፍሳስ ጽምብል ተባሂሉ ዝፍለጥ ጽምብል እዩ። ቅዱሳኔ፣ ኣብዚ በዓል፣ ኣብዚ ጽምብል እቲ ኻህን እንታይ እዩ ዝገብር? እቲ ኻህን እቲ በዓል ተጀሚሩ ክሳዕ ዝውዳእ ንሸውዓተ መዓልቲ ብቐጻልነት ማይ ኣብ ብራኳ ካብ ሩባ ሰሊሆም መመሊኡ ብምምጻእ ኣብ ልዕሊ እቲ መሰውዒ የፍስሶ እዩ። ቅዱሳን፣ ነዚ በዓል እዚ ብኸምዚኦም ዘኽብርዎ። እቲ በዓል እታ መጀመርታ መዓልቲ ይኸይድ፣ ብሙዚቃን ብዝተፈላለየ ዳንስታትን ተሰንዩ ናብቲ ሩባ ይኸይድ፣ ካብቲ ሩባ ማይ ይቐድሕ፣ ናብቲ መሰውዒ የፍስሶ። ከምዚ ንሸውዓተ መዓልቲ ዝጽምብልዎ እዚ በዓል እዚ። እዚ ናይ ማይ ምፍሳስ በዓል ብዕብራይስጥ ኒሱኽ ሃማይም፣ ብእንግሊዝኛ ድማ ዋተር ድሮዊንግ ይብልዎ ማለት እዩ። እዚ ጽምብል ጽቡቅ ጌርኩም ስምዑኒ፣ ሓደ ኣዝዮም ካብ ዝፈትዎ ጽምብል እዩ። ቅዱሳን፣ እቲ ካህን ናብ ሩባ ሰሊሆም ብምኻድ ብወርቂ ብዝተሰርሐ ብራኳ ማይ ካብቲ ሩባ ይቀድሕ እሞ ነቲ ዝቐድሖ ማይ ሒዙ ናብቲ ቤተ መቕደስ ምስቶም ነዚ ክገብር ከሎ ዝዕጅብዎ ህዝቢ ተመሊሱ ይኣቱ። ልክዕ እቲ ካህን ናብታ ቤተ መቕደስ ምስ ተመልሰ መለኸት ይንፋሕ፣ ዝተፈላለዩ ናይ ሙዚቃ መሳርሒታት ይውቅዑ፣ መዝሙር ይዝመር። ሽዑ እቲ ካህን ነቲ ማይ ኣብ ልዕሊ እቲ መሰውዒ የፍስሶ። ብዛዕባ እዚ በዓል ከጽንዕ ከለኹ እቲ ዝገረመኒ እንታይ እዩ? እቲ ካህን በቲ ህዝቢ ተሰንዩ ናብ ሩባ ሰሊሆም ከይዱ ማይ ቀዲሑ ምስ መጸ፣ ምስቲ ካብቲ ሩባ ቀዲሕዎ ዝመጸ ማይ ኣብ ካልእ ብራኳ ወይኒ ድሕሪ ምምላእ ኣብ ልዕሊ እቲ መሰውዒ ነቲ ካብ ሩባ ሰሊሆም ቀዲሑ ዘምጾ ማይን ነቲ ወይንን ብማዕረ ኣብ ልዕሊ እቲ መሰውዒ የፍስሶ። Isn't amazing? ከምቲ ዘንበብክዎ እቲ መሰውዒ ክልተ ነኳላት ከም ዘለዎን በቲ ሓደ እቲ ወይኒ በቲ ሓደ ድማ እቲ ማይ ከም ዝፈስስ፣ መታን እቲ ወይንን ማይን ብማዕረ ክፈሱ መታን እቲ ማይ ዝፈሰሉ ነኳል ካብቲ እቲ ወይኒ ዝፈሰሉ ነኳል ከም ዝንእስ ኣንቢበ ማለት እዩ። እዚ ዝኾነሉ ምኽንያት ድማ ስለምንታይ እዩ? እቲ ወይንን ማይን ብማዕረ ናብ ታሕቲ ክወርዱ እዩ። ክብሪ ንጎይታ ይኹን። ኣሜን። ኣይገርመኩምን? እቲ ናይ በዓል ስቕ ኢሉ ኣይኮነን፣ ማይን ወይንን ሲ ኣጋጣሚ ኣይኮነን ዘፍስስዎ። እግዚኣብሔር ሽሙ ይባረክ። ትርጉም ኣለዎ። እቲ ማይን እቲ ወይንን ሲ ትርጉም ኣለዎ። ነዚ በዓል እዚ እግዚኣብሔር እዩ ከብዕልዎ ሂብዎም። እግዚኣብሔር ነዚ በዓል ከብዕልዎ ትእዛዝ ክህቦም ከሎ ስቕ ኢሉ ኣይኮነን ሂብዎም። ኩሉ እቲ እስራኤላውያን ዘብዕልዎ በዓላት ትርጉም ኣለዎ። ቅዱሳን፣ ነዚ በዓል ዓመት መጸ ኣብ ዘብዕልሉ ግዜ እዚ በዓል እዚ እንታይ እዩ ዘዘኻኽሮም እንድሕር ኢልና፣ ኩሉ እቲ ዝተቐበልዎ በረኸት ብረድኤት እግዚኣብሔር ከም ዝኾነ እዩ ዘዘኻኽሮም። ኣሜን ዶ ቅዱሳን? ነዚ በዓል ኣብ ዘብዕልሉ ሰዓት እግዚኣብሔር ማይ ሳላ ስለ ዝሃቦም፣ በቃ በረኸቶም ከም ዝተባረኸ፣ ትሕዝቶኦም ከም ዝተባረኸ፣ እግዚኣብሔር ዓመት ሙሉእ ከም ዝረድኦም፣ ነዚ ኩሉ እናዘከሩ እዮም ነዚ በዓል እዚ ዘብዕልዎ። እዚ በዓል ህዝቢ እስራኤል ውሬታ ንኣምላኾም ዝመልስሉን በዓል እዩ። ኣሜን። ንስኻ ዝናብ በብግዜኡ እንተዘይትህበና፣ እዚ ዝተቐበልናዮ በረኸት ኣይምተቐበልናን ኔርና። እዚ ኩሉ ብኣኻ ኮይኑና ኣሎ እንዳበሉ እዮም እቲ በዓል ተጀሚሩ ክሳዕ ዝውዳእ ናይ ማይ መስዋእቲ ንሸውዓተ መዓልቲ ዝስውኡ። ቅዱሳን፣ ስለምንታይ ማይ ንእግዚኣብሔር ዝስውእሉ? ኣነ ንስኻትኩምን ኣብ ማይ ጀረብረብ ዝብለሉ ስፍራ ስለ ንነብር ትርጉሙ ኣይክርድኣናን እዩ። ነዞም ኣብ ምድሪ እስራኤል ዝነብሩ ትርጉም ማይ ኣጸቢቑ እዩ ዝርድኦም። ከምዚ ሕጂ እስራኤል ዘላቶ ቀደም ከምኡ ከም ዝነበረት ካይመስለኩም። ምድረ በዳ እዩ ነይሩ እቲ ምድሪ። ማይ በቃ ኣብቲ ቦታ እቲ ማይ ብጣዕሚ ብጣዕሚ ከምዚ ክሩሻል ኢምፖርታንት ነገር እዩ። እግዚኣብሔር ይመስገን። ብኣርቲፊሻል ዝናብ እናዝነቡ እኮ እዮም እስራኤል ንምድሮም ብዘሎ ቴክኖሎጂ ተጠቂሞም ሕጂ ለምለም ገይሮማ። ከምኡ ይነበረትን እስራኤል። ኣብ እግዚኣብሔር እዮም ዝጽበዩ ነይሮም። ኣብ እግዚኣብሔር በቃ ካብ እግዚኣብሔር እዮም ማይ ዝጽበዩ ነይሮም። እግዚኣብሔር ሓደ ዓመት ማይ እንድሕር ዘይሂብዎም ኣኺልዎም እዩ። ስለዚ እዚ ክስውኡ ከለዉ በቃ እግዚኣብሔር ሎሚ ዓመት ማይ ሂቡና ረዲእና፣ በቃ እዚ ኩሉ ኮይኑና ኣሎ፣ ንዓመታኻ ከምዚ ይግበረልና ኢሎም እዮም ነቲ በዓል ዘብዕልዎ። እግዚኣብሔር ሽሙ ይባረክ። ቅዱሳን፣ ማይ ኣብ ህይወት ደቂ ሰባት ኣዝዩ ኣገዳሲ ተራ እዩ ዝፃወት። ሓቀይ ዶ? ብዘይ ማይ ምንም ክንገብር ኣይንኽእልና። ምድርን ጥራሓን ባዶን ኣብ ዝነበረትሉ እዋን መንፈስ ኣምላኽ ኣብ ልዕሊ ማያት ይዝንቢ ከም ዝነበረ እዩ ቃል ኣምላኽ ዝነግረና። ምድሪ ንባዕላሲ ባዶ ኮላ ማይ ነይሩ። ማይ በቃ ምድሪሲ መጽሓፍ ቅዱስ እንታይ ይብለና ኣብ ዘፍጥረት 1:2ስ፣ ምድሪ ድማ በረኻን ጥራያን ነበረ፣ ጸልማት ከኣ ኣብ ልዕሊ መዓሙቕ ነበረ፣ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ይብለና። ማይ ካብቶም ቀንዲ ህይወት ንዘለዎም ዘበለ ንኽነብር ኣገዳሲ ካብ ዝኾኑ ነገራት ሓደ እዩ። ሓቀይ ዶ? ማይ እንተዘየለ ህይወት ዝበሃል የለን። ክሳዕ ክንድዚ ኣገዳሲ ክነሱ ግና ብዙሕ ቦታ ይወሃቦን እዩ። ብዙሕ ቦታ ይንህቦና ንማይ ሕጂ ኣነ ንስኻትኩምን። ስለምንታይ እንድሕር ኢልና ከም ድላይና ኢና ማይ ንረክብ። በቃ ኣብዛ ዓዲ ሕጂ ኣነ ዘለኹዎ ማይ ከም ማይ ዝሓስር ነገር የለን። ከም ማይ ዝባኽን ነገር፣ ከም ማይ ነባኽኖ ነገር የለን። ንማይሲ ቦታ ኣይንህቦን ኢና፣ ግን ብዘይ ማይ እኮ ክንነብር ኣይንኽእልን ኢና። ኣይነኽብሮን ኢና ነቲ ማይ። ኣብዚ እምበኣር ንማይ ቫልዩ ዝህብሉ፣ ኣኽብሮት ዝህብሉ፣ እዚ ማይ እንተዘይህልው ንሕና ኣይምነበርናን፣ እዚ ማይ እንተዘይትህበና ነርካ እኽልናን በቃ ኩሉ ነገራትናን ኣይምተባረኸን ኢሎም ብሓጎስ በቃ ደስ እናበሎም ዘምልኹሉ ናይ ኣምልኾ ስርዓት እዩ እዚ በዓል እዚ። ቅዱሳን ስምዑኒ፣ ማንም ሰብ ካባና ጋሻ ክመጾ ከሎ ማይ ጥራይ ኣየቕርበሉን እዩ። ሓቀይ ዶ ቅዱሳን? ነቲ ማይ ክንድቲ ንኻልእ ነገር እንህቦ ቦታ ኣይንህቦን ኢና። ማይ ስለ ዝሃብናዮ በቃ ዝዓበየ ነገር ከም ዝሃብናዮ ኣይንቆጽሮን ኢና። ሓቀይ ዶ ቅዱሳን? ኣብዚ በዓል እምበኣር ህዝቢ እስራኤል ንእግዚኣብሔር ኣምላኾም ዝናብ ስለ ዘይኸልኦም፣ ዝናብ ኣዝኒቡ እኽሎም ስለ ዝባረኸሎም፣ ኩሉ ድማ ብኡ ከም ዝኾነሎም ተኣሚኖም ምስጋና ንኣምላኾም ዝስውእሉ በዓል እዩ። መዓስ ኢኹም ስለ ማይ ኣመስጊንኩም ትፈልጡ ቅዱሳን? ማይ ስለ ዝሃብካኒ የመስግነካ ኣለኹ ዝበልኩሉ መዓልቲ ኣሎ ዶ? ኣነ ኩሉ ግዜ ክሕጸብ ከለኹ ከምኡ እብል፣ እዋይ እዚ ንማይ ዝፈጠረ ኣምላኽ ስሙ ብሩኽ ይኹን እናበልኩ ነቲ ማይ ኢንጆይ ይገብሮ። እግዚኣብሔር ይመስገን። ማይ እንተዘይህልውሲ ኢለ ይሓስብ፣ የሰላስል። ቅዱሳን፣ ሓደ ነገር ምስ ሰኣንካዮ እዩ ጥቕሙ ዝፍለጠካ። ሓቀይ ዶ ቅዱሳን? ሓደ ነገር ምስ ሰኣንካዮ እዩ ጥቕሙ ዝርድኣካ። ከም ድላይካ ኣብ ትረኽበሉ ሰዓት ቫልዩ ኣይትቦን ኢኻ፣ ዋጋ ኣይትቦን ኢኻ። የሱስ እምበኣር ነቲ ብብሯካ ቀዲሖም ዘምጽዎ ማይ ኣብ ቅድሚ እግዚኣብሔር ኣብ ዘፍስስሉ ሰዓት እዩ ዓው ኢሉ፣ "ዝጸምአ እንተሎ ናባይ ይምጻእ እሞ ይስተ፣ ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውህዝ" ኢሉ ዝጨደረ። ኣሜን። እዚ ነዚ መስዋእቲ ናይ ማይ፣ መስዋእቲ ናይ ማይ እኮ እዮም ዘቕርቡ ዘለዉ። እንታይ ዓይነት መስዋእቲ እዩ ትብሉ ትኾኑ ኢኹም። እግዚኣብሔር ግን ነዚ ኣፕሪሼት እዩ ዝገብሮ። መስዋእቲ ናይ ማይ ባዕሉ እዩ ሰሪዑሎም። እግዚኣብሔር ይመስገን። የሱስ ኣብዚ ብግልጺ እዩ መን ምዃኑ ነቲ ዝተኣከበ ህዝቢ ነጊርዎ። ቅዱሳን፣ በታ ዳሕረይቲ ዓባይ መዓልቲ በዓል የሱስ ደው ኢሉ ጨደረ፣ በለ እውን፣ "ዝጸምአ እንተሎ ናባይ ይምጻእ እሞ ይስተይ፣ ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ" ኢሉ። እግዚኣብሔር ይመስገን። ኣብ ምዕራፍ 4 ክነጽንዕ ከለና የሱስ ነታ ሳምራዊ ሰበይቲ ካብ ዝተዛረባን ንኣቓልቦኣን ዝሰሓቦ ዘረባ ሓደ እዩ። ሓቀይ ዶ ቅዱሳን? ነታ ሳምራዊ ሰበይቲ ኣቓልቦኣ ዝሰሓቦ ነገር ናይ ማይ ጉዳይ እዩ። "ካብዚ ማይ ዝሰቲ ዘበለ ኩሉ ክጸምእ፣ ካብቲ ኣነ ዝህቦ ማይ ዝሰቲ ዘበለ ግና ንዘለኣለም ኣይጸምእን" ዝብል ቃል እዩ ኣቓልቦኣ ኩለንትናኣ ስሒብዎ። የሱስ ክርስቶስ ብዙሕ ነገር ምስ ኣዘራረብ ነይሩ። ክሳዕ ኣብዛ ቦታ፣ ክሳዕ እዛ ዘረባ እዚኣ ዝዛረብ ግና ኣፍ ኣፉ እያ ትምልሰሉ ነይራ። እዛ ሰበይቲ ንየሱስ ዳርጋ ዳርጋ ትምልሰሉ ከም ዘይጸንሐት፣ የሱስ "ካብቲ ኣነ ዝህቦ ማይ ዝሰቲ ንዘለኣለም ኣይጸምእን" ምስ በላ፣ ወዲያው ነዛ ማይ ክትደሊ ጀሚራ። እግዚኣብሔር ይመስገን። ጎይታ ከይጸምእ፣ ተመሊሰ እውን ማይ ክቐድሕ ናብዚ ከይመጽእ፣ ካብዚ ማይ ግዳ ሃበኒ ኢላቶ። ክብሪ ንጎይታ ይኹን። ነቲ ጎይታ ዝህቦ ማይ ክትጸምእ ጀሚራ። ነቲ ጎይታ ዝህቦ ማይ በቃ ዲዛየር ክትገብር ጀሚራ፣ ክትጸምኦ ጀሚራ። እግዚኣብሔር ሽሙ ይባረክ። ጎይታ የሱስ ኣብዚ ክፍሊ እውን ሓደ ነገር እዩ ኢሉ፣ "ዝጸምአ እንተሎ ናባይ ይምጻእ እሞ ይስተ" ኢሉ። እታ ሳምራዊት ሰበይቲ፣ "ንስኻ ኣይሁዳዊ ክነስኻ፣ ንስኻ ካብ ኣቦና ያዕቆብ ትበልጽ ዲኻ? ንስኻትኩም" ገለ እናበለት ክትብሎ ከም ዘይጸንሐት፣ ልክዕ የሱስ "ካብቲ ኣነ ዝህቦ ማይ ዝሰቲ ዘበለ" ምስ በላ፣ ንኹሉ ረሲዓ ነቲ የሱስ ዝህቦ ማይ ካብ የሱስ ንምቕባል ክትልምን ኮላ ንሪኣ። እግዚኣብሔር ይመስገን። ጎይታ የሱስ ክርስቶስ ኣብዚ ነዞም ህዝቢ ናብዚ ጽምኣት ከምጽኦም ደልዩ ነዚ ተዛሪቡ። እግዚኣብሔር ይመስገን። የሱስ ኣብዚ እምበኣር ተመሳሳሊ ጻውዒት እዩ ዝገብር ዘሎ። "ንዑ ናባይ" እዩ ዝብሎም ዘሎ። እግዚኣብሔር ሽሙ ብሩኽ ይኹን። የሱስ መታን ኩሎም ነቲ ዓቢ ብስራት ክሰምዑ ኢሉ እዩ ጨዲሩ። እቲ እኩብ ህዝቢ ድማ ነቲ የሱስ ተዛረቦ ሰሚዕዎ እዩ። የሱስ እንታይ ይብሎም ከም ዘሎ እውን ተረዲእዎም እዩ። ኣብዚ የሱስ ብግልጺ እንታይ እዩ ዝብሎም ዘሎ እንድሕር ኢልኩምኒ፣ "ኣነ ክርስቶስ እየ፣ ኣነ እቲ ናይ ዓለም መድሓኒ" እዩ ዝብሎም ዘሎ። የሱስ ኣብዚ "እቲ ብኣይ ዝኣምን ካብ ከብዱ ሩባታት ማይ ህይወት ክውህዝ እዩ" ክብል ከሎ እንታይ እዩ ዝብሎም ዘሎ? ውሕበት ክቕበል እዩ። "እቲ ንዘለኣለም ምሳኹም ዝነብር መንፈስ ቅዱስ ክትቅበሉ ኢኹም" እዩ ዝብሎም ዘሎ። ኢየሱስ ክርስቶስ ጎይታ እዩ። ብሓጺሩ የሱስ ኣብዚ ንበዓል ዝተኣከበ ህዝቢ እንታይ እዩ ዝብሎ ዘሎ እንድሕር ኢልኩም፣ እቲ ማይ ንዓይ ነቲ ወሃቢ ህይወት እዩ ዘመልክት፣ እቲ ወይኒ ድማ ንመንፈስ ቅዱስ እዩ ዝውክል እዩ ዝብሎም ዘሎ። ኣሜን ዶ? ክብሪ ንሽሙ ይኹን። ካብ ቁጽሪ 40 ክሳብ 43 ከምዚ ይብል፣ ሽዑ ካብቶም ህዝቢ ሓያሎ እዚ ዘረባ እዚ ሰሚዖም፣ "እዚ ብሓቂ እቲ ነቢይ እዩ" በሉ። ካልኦት እውን፣ "እዚ ክርስቶስ እዩ" በሉ። ገሊኦም ግና፣ "ክርስቶስ ዶ ይኾን ካብ ገሊላ ዝመጽእ ኮይኑ? እቲ ጽሑፍ ዶ ክርስቶስ ካብ ዘርኢ ዳዊት፣ ካብቲ ዳዊት ዝነበረ ዓዲ፣ ካብ ቤተልሔም ከም ዝመጽእ ኣይነግርን እዩ?" በሉ። ሽዑ ኣብቶም ህዝቢ ብዛዕባኡ ምፍልላይ ኮነ። እዝኒ ዘለዎ መንፈስ ንኣብያተ ክርስቲያን ዝብሎ ይስማዕ። ኣሜን። እግዚኣብሔር በዚ ቃል ገይሩ ዝዛረበና መልእኽቲ ኣለዎ። ኣሜን ዶ? እቲ ህዝቢ ነቲ ኢየሱስ ዝተዛረቦ ዘረባ ምስ ሰምዑ፣ ኣብ ሰለስተ ጉጅለ ከም ዝተመቕሉ ኢና ኣብዚ ንርኢ ዘሎና። ጽቡቕ ጌርኩም ስምዑኒ ቅዱሳን። እቶም ሓደ እዚ ብሓቂ ነቢይ ዝብሉ ክኾኑ ከለዉ፣ እቶም ካልኦት ድማ እዚ ክርስቶስ ዝብሉ እዮም። እቶም ሳልሳይ ጉጅለ ድማ ክርስቶስ ኣይኮነን ዝብሉ፣ ወይ ምስቶም ነቢይ ዘይኮኑ፣ ወይ ምስቶም ነቢይ ዝብሉ ዘይኮኑ፣ ወይ ድማ ምስቶም ክርስቶስ እዩ ዝብሉ ዘይወገኑ ጉጅለ እዮም። ኣብ ሰለስተ ኢየሱስ ክርስቶስ ክዛረብ ከሎ ኣብ ሰለስተ ተመቒሎም። እቲ ህዝቢ፣ ነቲ በዓል ከኽብር ዝመፀ ህዝቢ ጉባኤ ኣብ ሰለስተ ተመቒሉ። ጽቡቕ ጌርኩም ስምዑኒ። እንድሕር ኣስተብሂልና ናይ ኢየሱስ ክርስቶስ ኣገልግሎት ዝፈሊ ኣገልግሎት እዩ። ኣሜን ዶ? ጎይታ ኢየሱስ ክርስቶስ ንዓይ ንዓኻትኩምን ነዚ ኣገልግሎት ይጸውዐና። ምፍልላይ ክነምጽእ ተጸዊዕና ዘለና እግዚኣብሔር ይመስገን። ሓቂ እንድሕር ተሰቢኻ ምፍልላይ ኣሎ። ኩሉ ምሳኻ ክሰማማዕ ኢልካ ኣይትሕሰብ። ንሪኦ ኣለና ኣብ ፓልቶክ ከማን ክንዛረብ ከለና ገሊኦም ይቕበሉና፣ ገሊኦም ድማ ነቲ ዝተዛረብናዮ ነገር ከፍሽሉ ላዕልን ታሕትን ይብሉ፣ ገሊኦም ድማ ኣይምስቲኦም ዝውግኑ ማለት እዩ። ስለዚ እቲ ሓቂ ክስበክ ከሎ ምስቲ ሓቂ ዝውግን ኣሎ፣ ኣንጻር እቲ ሓቂ ዝኸይድ ኣሎ። ክርስትያን ነዚ ፍለጥ፣ ኣገልጋሊ ነዚ ፈሊጥካ ቆራጽ ኮይንካ ንክርስቶስ ንምግልጋል ተዓጢቅካ ተለዓል። ኢየሱስ ክርስቶስ ጎይታ እዩ። ስምዓኒ፣ ዘመንካ ነቲ ክተሐጉስ ነቲኣ ክተሐጉስ ኣይትወድኣዮ። ምፍልላይ ክመጽእ ናይ ግድን እዩ። ናይ ምፍልላይ ዓመት እዩ፣ ናይ ምፍልላይ ዘመን እዩ። እግዚኣብሔር ይመስገን። ምስቲ ሓቂ ወግን፣ ኢየሱስ ጎይታ እዩ። ምስ ማንም ኣይትወግን። ኣብዚ ንሪኦ ዘለና እዚ እዩ። ዮሃንስ መጥምቕ ብዛዕባ ኢየሱስ ኣብ ማቴዎስ 3:12 ክዛረብ ከሎ ጽቡቕ ጌርኩም ስምዑኒ። መንፈስ ቅዱስ ንዓይ ነዚ ነገር እዩ ዝምሂሩኒ ካብዚ ክፍሊ እዚ። ዮሃንስ መጥምቕ ብዛዕባ ኢየሱስ ክርስቶስ ኣብ ማቴዎስ 3:12 ክዛረብ ከሎ እንታይ ኢሉ? ዓውዱ ዘጽርየሉ መስኢ ኣብ ኢዱ ኣለዎ፣ ስርናዩ ኣብ ቆፍኡ ይእክብ፣ ነቲ ሓሰር ግን ኣብ ዘይጠፍእ ሓዊ ከንድዶ ኢሉ። መን? ኢየሱስ። ናይ መስኢ ስራሕ እንታይ እዩ ቅዱሳን? ናይ መስኢ ስራሕ ሲ እንታይ እዩ? ናይ መስኢ ስራሕ እንታይ እንድሕር ኢልና ነቲ እኽሊ ካብቲ ሓሰር ምፍላይ። ናይ ኢየሱስ ኣገልግሎት እውን ልክዕ ከምኡ እዩ። ናተይ እናታትኩምን ኣገልግሎት እውን ከምኡ እዩ። እግዚኣብሔር ሽሙ ይባረክ። ኣሜን ዶ? ንሓቂ ሒዝካ ደው ክትብል ከለኻ ከም መስኢ ነቲ ገፈል መፈል ናብዚ፣ ነቲ እኽሊ ድማ ናብዚ ክትእክቦ ኢኻ። እግዚኣብሔር ይመስገን። ናይ ግድን እዩ። እቲ ምስ ኢየሱስ ዝውግን ክውግን እዩ። ምስ ኢየሱስ ዘይውግን ድማ ክፍለ እዩ። ናይ ግድን ምፍልላይ ክኸውን ናይ ግድን። ኢየሱስ ባዕሉ እውን ብዛዕባ ገዛእ ርእሱን ዝመጻሉ ቀንዲ ዕላማ ክዛረብ ከሎ ኣብ ማቴዎስ 10 ካብ 34 ክሳብ 39 ከምዚ ኢሉ፣ ናብ ምድሪ ዕርቂ ከምጽእ ዝመጻኹም ኣይምሰልኩም፣ ሰይፊ ደኣ እምበር ዕርቂ ከምጽእ ኣይመጻኹን። ወዲ ካብ ኣቦኡ፣ ጓል ካብ ኣዲኣ፣ መርዓት ካብ ሓማታ ደኣ ክፈሊ መጻኹ እምበር ንሰብ እቶም ቤተሰቡ ጸላእቱ ክኾኑ እዮም። እቲ ካባይ ነብኡን ነዲኡን ዘፍቅር ንዓይ ኣይበቅዕን እዩ። ካባይሲ ንወዱ ወይስ ንጓሉ ዘፍቅር ድማ ንዓይ ኣይበቅዕን እዩ። መስቀሉ ኣልዒሉ ደድሕረይ ዘይስዕብ ንዓይ ኣይበቅዕን እዩ። እቲ ንህይወቱ ዝረኽባ ከጥፍኣ እዩ፣ እቲ ንህይወቱ ምእንታይ ዘጥፍኣኻ ክረኽባ እዩ። እዚ እዩ። እዚ እቲ ሓቂ ናይ የሱስ ክርስቶስ ኣገልግሎት እዚ እዩ። ኣብቲ የሱስ ዘገልግለሉ ስፍራ ኩሉ ሳዕ ምፍልላይ ኣሎ። ምኽንያቱም ነቲ ሓቂ ዝስዕቡ ኣለዉ፣ ነቲ ሓቂ ዘይቅበልዎ ኣለዉ። ስለዚ ኸዓ ኢየሱስ ናብ ምድሪ ዕርቂ ከምጽእ ዝመጻኹ ኣይምሰልኩም ኢሉ ኣገልግሎቱ እንታይ ከም ዝመስል ብግልጺ ተዛሪቡ። ኣገልግሎትካ እዚ እዩ። ንሓቂ ሒዝካ ደው ክትብል፣ ምስቶም ንሓቂ ዝወገኑ ምስኦም ክትውግን። ኢየሱስ ክርስቶስ ጎይታ እዩ። ንማንም ባህ ክተብል ኣይተጸዋዕኻን። ንሰብ ባህ ክነብል ኣገልገልቲ ኣምላኽ ኣይኮናን ኢሉ ሓዋርያ ጳውሎስ። ኣገልጋሊ ኣምላኽ ተኾይንካ ንኣምላኽ ኢኻ ክተሐጉስ ትነብር። እግዚኣብሔር ሽሙ ይባረክ። ቆራጻት ክርስትያናት ትደሊ ኣሎ። ዝጨከነ ትውልዲ እግዚኣብሔር ኣብዚ ዘመን እዚ፣ ኣብዚ ሰዓት እዚ የድልይዎ ኣሎ። እግዚኣብሔር ይመስገን። ኣብ ህይወትና እውን እቲ ኢየሱስ ዝበሎ ብተግባር ርኢናዮን ንሪኦን ኣለና። ሓቀይ ዶ ቅዱሳን? ትርእይዎ ዶ ኣለኹም? ኩሉ ሳዕ ንሓቂ ዝስዕብዎ ኣለዉ፣ ንሓቂ ድማ ዝጻረርዎ ኣለዉ። እዚ ኣብ ውሽጥና ክንገብሮ ኣሎና። ስለዚ ምፍላይ ክህልው ናይ ግድን እዩ። መንፈስ ቅዱስ ይመልሰኒ ስለ ዘሎ ክምለስ እየ። መንፈስ ቅዱስ እዩ ዝመልሰኒ ዘሎ ንድሕሪት። ስምዑ፣ ናብ ምድሪ ዕርቂ ከምጽእ ዝመጻእኹ ኣይምሰልኩም፣ ሰይፊ ደኣ እምበር ዕርቂ ከምጽእ ኣይመጻእኹም ምስ በለሲ ወዲ ካብ ኣቦኡ ኢሉ። ስምዓኒ፣ ካብ ሓውኻ እዩ ዝፈልየካ ወንጌል። ወንጌልሲ ካብቶም ዘፍቅረካ፣ ካብቶም እተፍቅሮም ዘይተረፈ እዩ ዝፈልየካ። ካብቶም ናተይ ትብሎም እዩ ዝፈልየካ። ወንጌል ከምኡ እዩ ዝገብር። መርዓት ካብ ሓማታ ኢሉ። ክትፍለይ ኣይግብኣካን እዩ፣ ግን ወንጌል ክፈልየካ እዩ። ምስ ሓቂ ምስ ወገንካ፣ ምስ ክርስቶስ ምስ ወገንካ፣ ምስ ቃል ኣምላኽ ምስ ወገንካ ናይ ግድን ኢኻ ክትፈላለይ። ክትሰማማዕ ኣይትኽእልን ኢኻ። ብሓደ ክትከይድ ኣይትኽእልን ኢኻ። ኣብ መጽሓፍ ቅዱስ ኣበይ ከም ዝኾነ ሕጂ ክረኽበልኩም ግዜ ክወስድ እየ። ክልተ ሰባትሲ ከይተሰማምዑስ ብሓደ መንገድስ ከመይ ገይሮም ክኸዱ ክእሉ ዝብል ቃል ከም ዘሎ ትፈልጡ ዲኹም? ብሓደ መንገዲ ተሰማሚዕኻ ክትከይድ እንድሕር ኮይንካ፣ ብሓደ ክትከይድ እንድሕር፣ ክልተ ሰባት ብሓደ መንገዲ ክኸዱ እንድሕር ደልዮም ክሰማምዑ ክኽእሉ ኣለዎም። Thank you ተመስገን። God bless you so much። ቅዱሳን፣ ኩሉ ሳዕ ንሓቂ ዝስዕብዎ ኣለዉ፣ ንሓቂ ድማ ዝጻረርዎ ኣለዉ። ስለዚ ምፍላይ ክሕሉ ናይ ግድን እዩ። ጎይታ እቲ ሰይፊ ዝብሎ እቲ ናይ ሓቂ ቃል እዩ። ኣሜን ዶ? ናይ እግዚኣብሔር ቃል ከም ሰይፊ ይግለጽ እዩ፣ ምሽ ሓቀይ? ሰይፊ በቃ ቃል ኣምላኽ ሲ ህያውን መስለጥን እዩ። ካብቲ ክልተ ኣፍ ካብ ዘለዎ ሰይፊ ሲ ዝበልሕ ኢሉ። ቃል ኣምላኽ ቱ ሳይድ እዩ ዘለዎ። ቃል ኣምላኽ ክልተ ገጽ እዩ ዘለዎ። በዚ ቆርጽ፣ በዚ ድማ የሕዊ። ክልተ ፌስ ኣለዎ ቃል ኣምላኽ። የሱስ ኣብዚ ነቲ እኩብ ህዝቢ እቲ ሓቂ ምስ ነገሮም ኣብ መንጎ እቲ ህዝቢ ከም ዝተለምደ ምፍልላይ ኮይኑ። ካብዚ እንታይ ኢና ንመሃር ቅዱሳን? እንታይ ኢኻ ተመሓላልፍ ደሊኻ ሰሌ እንድሕር ኢልኩምኒ፣ ኩሉ ሳዕ ንሓቂ ደው ክንብል ከለና ንሓቂ ዝጻረርዋ እውን ከም ዝለዓሉ፣ እቲ ሓቂ እዚ ምዃኑ ፈሊጥና ወገን ሓቂ ኮይንና ክሳብ መወዳእታ ጉያና ክንዛዝም ከም ዘሎና ኢና ንመሃር። ካብዚ መንፈስ ቅዱስ ሰሌ እንታይ ምሂሩካ እንድሕር ኢልኩምኒ፣ ሰሌ ንሓቂ እንድሕር ወጊንካ ንሓቂ ዝጻረርዋ ኣለዉ። ተጻባእቲ ክመጹኻ ናይ ግድን እዮም፣ ክጻረሩኻ ናይ ግድን እዮም። ስለዚ መዓንጣኻ ሸጥ ኣብል። ስለምንታይ ተቃዊሞምኒ፣ ስለምንታይ ተጻሪሮምኒ ካይትብል፣ ናብኦም ኣቓልቦኻ ናብኦም ኣይትግበር። እግዚኣብሔር ይመስገን። እቲ ፐርፐዝ እኮ ጸላኢ ተቃዋማይ ዘለዓለካ እኮ ካብ እዮኻ ካብ ጉያኻ ከባኾረካ እኮ እዩ። ስለዚ ንምንታይ ኣብቲ ናቱ ሓሳብ ትኣቱ? ስለምንታይ ንቕድሚት ዘይትምርሽ? ናይ ድሕረይ እናገደፍኩ ነቲ ቅድመይ ዘሎ ንምሓዝ እመጣጠር ኣለኹ ኢሉ ሓዋርያ ጳውሎስ። ንስኻ እውን ከምኡ ናይ ድሕሬኻ እናገደፍካ፣ ጽቡቕ ይኹን ሕማቕ ይኹን በቃ እናገደፍካ you go forward። እግዚኣብሔር ሽሙ ይባረክ። እቲ ሓቂ እኮ እዩ። ስምዑኒ ጽቡቕ ጌርኩም ቅዱሳን፣ መንፈስ ቅዱስ ንዓይ ነዚ እዩ ምሂሩኒ። እቲ ሓቂ እኮ እዩ ንወዲ ካብ ኣቦኡ ከም ዝፍለይ ዝገብሮ። ነቦና ንፈትዎ ኢና፣ ነቦ ይፈትዎ እየ፣ ነደ ይፈትዋ እየ። ግን ሓቂ ፈላልዩና። ኣብ ሓቂ ምስ ወገንኩ ሲ ስድራይሲ ከም ዝሞትኩ በኽዮምለይ እዮም ንዓይ። እንታይ ወሪድዎ ሰለሞን? ኣታ ኣበይ ረኺቦሞ እዞም ርጉማት ተባሂልኩም ጴንጤ? ህይወት ከም ዝረኸብኩ ይፈለጡን። ጎይታ ኢየሱስ ከም ዝረኸበኒ ይፈለጡን። እግዚኣብሔር ስሙ ይባረክ። ሕጂ ተረዲእዎም እንታይ ዓይነት ህይወት ከም ዘለኒ፣ ጎይታ ናብ ዕረፍቱ ወዱ ከም ዘእተወኒ፣ ከም ዝጸውዓኒ ፈሊጦም። ሽዑ ተረድኦምን ንወዶም ዝሰኣኑ ይመሲልዎ። ኣብ ሓቂ ምስ ጸናዕኻ ንዕኦም ትስሕቦም። እግዚኣብሔር ይመስገን። እቲ ምእንታይ ነብኡ ነዲኡ ንሓዋቱ ዝሓድግ ሲ እኮ ተመሊሱ እኮ ንዕኦም ትወርሶም ኢኻ። እግዚኣብሔር ይመስገን። ምእንቲ ጎይታ ኢልካ ዝኸሰርካዮ ነገር ብዕጽፊ ኢኻ ትረኽቦ። እግዚኣብሔር ይመስገን። ስምዑኒ፣ ቤተሰብና ጸላእትና ዝኾኑ እኮ ምስቲ ሓቂ ስለ ዝወገንና ጥራሕ እኮ እዩ፣ ካልእ ኣይኮነን። ስለዚ እነፍቅሮም ወለድና ወገን ሓቂ ብምዃንና ስለ ዝኾረዩ፣ ኣይወደይን ኣይጓለይን ኢኻ፣ ኣይወደይን ኢኻ ስለ ዝበሉና ንኢየሱስ ክንጥንጥኖ የብልናን። ንስድራና ክነሐጉስ ንኢየሱስ ክርስቶስ ኣይጥንጥኖን። ኣነ ነቦይ ኣብ ኣፉ ከምዚ ኢለዮ ቅዱሳነይ፣ የፍቅረካ ኣቦይ ኢለዮ። ግን ንስኻ ክንዲ ክርስቶስ ኣይትመጽን ኢኻ ንኣይ። ልዕሊ ክርስቶስ ኣብሊጸ ክርእየካ ኣይክእልን እየ። ልዕሌኻ ሕረይ ተተባሂለ ንኢየሱስ እየ ዝሓሪ፣ I'm sorry ኢለዮ። ኣይተሓጎሰን። ዋይ ስለምንታይ ዘይተሓጎሰ እንድሕር ኢልኩምኒ፣ ኣነ ዝበጻሕክዎ ርድኢት ስለ ዘይተረድአ እዩ። እቲ ኣብ ውሽጠይ ኣትዩ ዘሎ ፍልጠት ኣብኡ ስለ ዘየሎ እዩ። ካሊእ ኣይኮነን። ንርእሱ ምስ ኣምላክ ከመዓራሪ ስለ ዝደለየ ኣይኮነን። ኣብ ኢየሱስ ብምጽናዕና ጥራይ ኢና ነቶም እነፍቅሮም ክንከስቦም ንኽእል። ስለዚ ወንጌል ካብ ተፍቅሮም ሰባት ክፈልየካ ከም ዝኽእል ክንፈልጥ ይግብኣና እዩ። ምናልባት ዘይፈለጥካ፣ ምናልባት ዘይፈለጥክ እንድሕር ኣለኺ፣ ካብቶም ተፍቅርዮም ወለድኺ ክፈልየኪ ክኽእል እዩ ወንጌል። እዚ ነንብቦ ዘለና ቃል ከምኡ እዩ ዝነግረና ዘሎ። የሱስ ነቲ ሓቂ ኣብ ቅድሚ እቲ እኩብ ምስ ኣወጆ ኣብ መንጎ እቲ ህዝቢ ምፍልላይ ኮነ ይብለና። እግዚኣብሔር ይመስገን። እዚ ክኸውን ብግዲ እዩ። ወገን ሓቅን ወገን ሓሶትን ክፈላለዩ ናይ ግድን እዩ። እግዚኣብሔር ቅዱሳን ንወንጌል ጨከኑ ትውልዲ ይግበረና። ኣሜን ኣሜን ኣሜን። ኣነ ዝጽልዮ ጸሎት እዚ ጨካን፣ ንወንጌል ዝጨከነ ክገብረኒ እዩ ጸሎተይ። እግዚኣብሔር ይመስገን። ካብ 44 ክሳብ 53 ድማ ከምዚ ይብል፣ ገሊኦም ከኣ ክሕዝዎ ደለዩ፣ ኢዱ ዘልዓለሉ ግን የልቦን። እቶም ገላውኡ ከኣ ናብ ሊቃውንትን ካህናትን ፈሪሳውያን መጹ። ንሳቶም ድማ ከመይ ከ ዘየምጻእኹሞ በልዎም። እቶም ገላው ከምዚ ሰብኣይ ገይሩ ከቶ ሰብ ኣይተዛረበን፣ ከምዚ ሰብኣይ ገይሩ ከቶ ሰብ ኣይተዛረበን ኢሎም መለሱ። ፈሪሳውያን ከ ንስኻትኩም ዶ ስሒትኩም ኢኹም? ካብ መኳንንቲ ወይ ካብ ፈሪሳውያን ብኡ ዝኣመነ ደሎ? እዚ ሕጊ ዘይፈልጥ ህዝቢ ግና ርጉም እዩ ኢሎም መለሱሎም። ሓደ ካብቶም እቲ ቅድም ብለይቲ ናብ ኢየሱስ ዝመጸ ኒቆዲሞስ፣ ሕግና ዶ ንሰብ ዶ ቅድም ከይተሰምዐ እቲ ዝገብሮ ከይተፈልጠን ይፈርዶ እዩ በሎም። ንሳቶም ንስኻ እውን ዶ ካብ ገሊላ ኢኻ? መርምር እሞ ካብ ገሊላ ነቢ ከም ዘይትንስእ ክትርኢ ኢኻ ኢሎም መለሱሉ። ኩሎም ከኣ ነናብ ቤቶም ከዱ ይብለና። ዘገርም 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 ነገር እዩ ቅዱሳን። እቲ ኢየሱስ ዝተዛረቦ ዘረባ ከምቲ ብላዕሊ ክብሎ ዝጸናሕኩ ኣብ መንጎ እቶም ሰማዕቲ ዓቢ ምፍላይ ስለ ዘምጸ እቶም ሒዞም ከምጽዎ ዝተለኣኹ ሰባት ኢዶም ከልዕልሉ ኣይከኣሉን። ኣሜን ኣሜን። ክብሪ ንጎይታ ይኹን። እቶም ሊቃውንትን ካህናትን ፈሪሳውያንን ነቶም ገላዊኦም ከመይ ከ ዘየምጻእኹሞም ኢሎም ምስ ሓተትዎም እንታይ ኢሎም እዮም መሊሶምሎም? ከምዚ ሰብኣይ ገይሩ ከቶ ሰብ ኣይተዛረበን ኢሎም እዮም መሊሶምሎም። እቲ ናይ ኢየሱስ ዘረባ ነዞም ተላኢኾም ዝመጹ ሰባት ከይተረፈ እዩ ጸልይዎም። ክብሪ ንሽሙ ይኹን። እቲ ካብ ኣፍካ ዝወጽእ ቃል፣ እቲ ዘይሰርሕ ዝመስለካ ቃል ኣብ ህይወት ደቂ ሰባት ኣትዩ ስርሑ ሰርሕ። እግዚኣብሔር ይመስገን። እናላገጽናሎም፣ እናጸረፍናዮም፣ ጎይታ ኢየሱስ የፍቅረካ እዩ ሰሊ ሓወይ። ንስኻ እኮ ክሳዕ ትተሓዝ እኮ ኢኻ እምበር፣ ንስኻ ምስ ተተሓዝካ ካብ ከብድኻ ሩባታት ማይ ህይወት ክፍልፍል እዩ ኢላ ኣብ ልዕለይ ኣዊጃ ሓንቲ ሓፍቲ። እግዚኣብሔር ይመስገን። ሰለይ ንስኻ ኣብ ኢትዮጵያ ሓደ እንታይ ሽሙ ኣሎ፣ ቀላይ ኣሎ፣ ኣብኡ ዝተሓዙ ዓሳታት ኣሎ፣ ጥዑማት ዓሳታት ኢላትኒ። ኣነ ላግጸላ፣ ንሳ ትንቢት ትዛረብ። ክልተ ዓሳታት ኢኻ ትሕዝ ኢለ። ንኣሽቱ ኣለዉ፣ ዓበይቲ ዓሳታት ኣለዉ ኢላትኒ። ኣጋጣሚ ኮይኑ ነቲ ዓቢ ዓሳ እንድሕር ሒዝካ እቶም ንኣሽቱ ዓሳታት እውን ኣብ ከብዱ ይርከቡ እዮም ኢላ። ኣሜን። ንስኻ ክሳዕ ኣብታ መትሓዚ ናይ ዓሳ ክሳዕ ትኣቱ ኢኻ፣ ክሳዕ ብኢየሱስ ትተሓዝ ኢኻ እምበር ካብ ከብድኻ ብዙሕ ነገር ክወጽእ ኢላትኒ። ኣብቲ ሰዓት እቲ ኣነ ይርድኣንን እዩ ነይሩ፣ ግን እግዚኣብሔር ይመስገን ሓቅያ ይወጽእ ኣሎ። ገና ብሕጂ እውን ክወጽእ እግዚኣብሔር ይመስገን። ኣነ እቲ ዓቢ ዓሳ እያ ከምቲ ዝበለትኒ እግዚኣብሔር ይመስገን። ኣሜን ዶ? ገና ካብ ውሽጠይ ብዙሕ ነገር ክወጽእ እግዚኣብሔር ሽሙ ይባረክ። ክብር ለጌታ ይሁን። እንዳላገፅኩላ ትንቢት ትዛረብ፣ እናላገፅኩላ ትምስክረለይ፣ እናላገፅኩላ ቃል ኣምላኽ ትዘርኣለይ ነይራ። እቲ ቃልካ ሰሪሑ እግዚኣብሔር ይመስገን። እቲ ቃልካ በቂሉ እግዚኣብሔር ሽሙ ብሩኽ ይኹን። እዞም ሰባት ንኢየሱስ ክርስቶስ ክሕዙ ተላኢኾም መፂኦም ሲ እቲ ናይ ኢየሱስ ክርስቶስ ቃል ጸልይዎም እግዚኣብሔር ይመስገን። እቲ ናይ ኢየሱስ ክርስቶስ ቃል ኣብ ውሽጦም ኣትዩ ከምዚ ሰብኣይ ገይሩ ዝተዛረበ ሰብ የለን ኢሎም ከም ዝምስክሩ ገይርዎም እግዚኣብሔር ይመስገን። ኣሜን ዶ? እዚ ሓይሊ እዩ ኣባኻ ዘሎ፣ እዚ ሓይሊ እዚ እዩ ኣባኺ ዘሎ እግዚኣብሔር ይመስገን። ፈሪሳውያን ነዚ ምስ ሰምዑ ነቶም ተላኢኾም ከየስለጡ ዝተመልሱ ገላዊኦም ኣይተቋየቁዎምን፣ ኣይገርመኩምን፣ ኣይተቋየቁዎምን። እንታይ ደኣ ነቲ እቶም ገላዊኦም ብዛዕባ ኢየሱስ ዝመስከርዎ ምስክርነት ናብ ምፍራስ እዮም ከይዶም። ካብዚ ከምዚ እግዚኣብሔር የድሕነና። ሰብ ይነድቕ፣ ናይ እግዚኣብሔር ሰባት ይነድቁ፣ ገሊኦም ካብ በቲ ተጠውዮም የፍርሱ። እግዚኣብሔር ካብ መፍረስቲ ምዃን የጋላግለና። እዞም ሰባት ብዛዕባ ኢየሱስ ክርስቶስ ጽቡቕ ምስክርነት ሒዞም መጺኦም። ከምዚ ሰብኣይ እዚ ገይሩ ዝተዛረበ ሰብ ኣይረኣናን ከቶ ይሰማዕናን ኢሎም ምስ ተዛረቡ ፈሪሳውያን ነዞም ሰባት ነቲ እንታይ ገይሮም ተሪድኩምኒ ነቲ ንሳቶም ዝመስከርዎ ምኽሪ ናብ ምፍራስ እዮም ኣትዮም። ነቲ ሓቀኛ ምስክርነት ከፍርስዎ ላዕልን ታሕትን ክብሉ ኢና ንርኢ ዘለና ቅዱሳን። ልክ እቶም ገላው ከምዚ ሰብኣይ ገይሩ ከቶ ሰብ ኣይተዛረበን ኢሎም ምስ መለሱሎም ንስኻትኩም እንዶ ስሒትኩም ኢኹም፣ ሕጂ ንስኻትኩም ዶ ስሒትኩም ኢኹም ኢሎም ክሓትዎም ከለዉ እንታይ ዝፈጥር እንድሕር ኢልኩምኒ ኮንፊውዥን፣ ኮንፊውዥን። ሰብ እንዳተዛረብካ ከለኻ ሕቶ ክሓተካ ከሎ ትደናገር ኢኻ። በቃ እንታይ ተጋግየ ድየ ዘለኹ ገለ ኢኻ ትብል። ንስኻትኩም ዶ ስሒትኩም ኣለኹም ኢሎም ድሕሪ እንታይ ኢሎም ሲ ካብ መኳንንቲ ወይ ካብ ፈሪሳውያን እንታይ ማለቶም እዩ? ካብ መምሃራንኩም፣ ካብቶም ነሰልጥነኩም፣ ካብቶም ተገልግሉና ሲ ብኡ ዝኣመነ ሰብ ኣሎ ድዩ? ብክርስቶስ ዝኣመነ ዶ ኣሎ እዩ? ብምባል ነቲ ብኢየሱስ ዝኣመነ ህዝቢ ሕጊ ዘይፈልጥ ርጉም ከም ዝኾነ ነቶም ገላው ክምልሰሎም ከለዉ ንርኢ። ኣይገርመኩምን? ብኢየሱስ ምእማን መርገም እዩ፣ ብኢየሱስ ምእማን ሕጊ ዘይምፍላጥ እዩ ኢሎም ነዞም ብናይ ኢየሱስ ክርስቶስ ዘረባ ዘስተንከሩ ሰባት ነቲ ሒዞሞ ዝመፁ ምስክርነት ክወቅዕሎም ከለዉ ንርኢ። እግዚኣብሔር ካብዚ ከምዚ የድሕነና። እቲ ብኢየሱስ ዘይምእማን እዩ መርገም ቅዱሳን። ኤናይ መርገም እንድሕር ኢልኩምኒ እቲ ብኢየሱስ ዘይምእማን እዩ እቲ መርገም። ሕጊ ምፍላጦም ንዓኣቶም ግቡዛት ከም ዝኾኑ እዩ ገይርዎም። ቃል ምፍላጥ ግቡዝ ከም ትኸውን እዩ ዝገብረካ። ፊደል ይቐትል መንፈስ ህያው ይገብር እዩ ዝብል። እዞም ሰባት ሕጊ ብምፍላጦም እንድዮም ዝምክሑ። ሕጊ ምፍላጦም ንዓኣቶም ህይወት ኣይሃቦምን፣ ግቡዛት ከም ዝኾኑ እምበር፣ ካብ ኣምላኽ ከም ዝርሕቁ እምበር ናብ ኣምላኽ ኣየቕረቦምን እቲ ዝሓዝዎ ሕጊ። ፈሪሳውያን ሕጊ ይፈልጡ እዮም፣ ግን በቲ ሕጊ ኣይነብሩን እዮም። ሰላም ፍሬማን ኣለኹም ዶ ቅዱሳን? ፈሪሳውያን ንሕጊ ይፈልጡ እዮም፣ በቲ ሕጊ ግን ኣይነብሩን እዮም። ነቲ ንሳቶም ዘይነብሩሉ ሕጊ እዮም ነቲ ህዝቢ በቲ ሕጊ ክነብሩ ዘገድዱ። ኢየሱስ ባዕሉ ኣብ ማቴዎስ 23 ከምኡ ኢልዎም እዩ። ከምኡ ኢልዎም እዩ። ወንጌል ማቴዎስ ምዕራፍ 23 ብምሉእ እንድሕር ኣንቢብናዮ ብዛዕባ እዞም ናይ ሕጊ ፈለጥቲ ኢና ዝብሉ ሊቃውንትን ካህናትን ፈሪሳውያንን እዩ ዝዛረብ ቅዱሳን። ኣብ ማቴዎስ 23 ቁፅሪ 4 ከይድና ክነንብብ ከለና ከምዚ ይብል። እንታይ ኢልዎም ኢየሱስ ክርስቶስ? ከቢድን ምፅዋሩን ዘይምሽኡን ጾር ጠሚሮም ንሰብ ኣብ ክሳዱ የሰክምዎ፣ ባዕላቶም ግና በጻብእቶም ክትንክይዎ እኳ ኣይፈትዉን እዮም ብምባል ማንነት ናይዞም ሕጊ ፈለጥቲ ኢና ዝብሉ ፈሪሳውያን ኣብዚ ክዛረብ ከሎ ንርኢ። መን እዩ ዝዛረብ ዘሎ? መን እዩ ርጉማት ዝብል ዘሎ? መን እዩ ነቲ ህዝቢ በቃ ዝረግም ዘሎ? ነቲ ህዝቢ ዝጻረብ ዘሎ መን እዩ? ኣብዚ ሒዝናዮ ዘለና ክፍሊ ድማ እዞም ሊቃውንትን ካህናትን ፈሪሳውያንን ነቶም ብዛዕባ ኢየሱስ ጽቡቕ ምስክርነት ዝመስከሩ ናይ ገዛእ ርእሶም ገላው ክምልሱሎም ከሎ እንታይ ኢሎሞም? ንስኻትኩም ዶ ስሒትኩም ኢኹም? ስሒትኩም ክትኮኑ ኣለኩም። ብኡ ምስዓብ፣ ንየሱስ ክርስቶስ ምስማዕ፣ ንየሱስ ክርስቶስ ምቕባል፣ ደድሕሪ የሱስ ክርስቶስ ምኻድ ምስሓት እዩ ኢሎሞም። ዘገርም ነገር እዩ። ካብ መኳንንቲ ወይ ካብ ፈሪሳውያን ከ ብኡ ዝኣመነ ዶ ኣሎ? እዚ ሕጊ ዘይፈልጥ ህዝቢ ግን ርጉም ኢሎም። ዘገርም ነገር እዩ። ኣብዚ ሒዝናዮ ዘለና ክፍሊ ድማ ቅዱሳን፣ ሶሪ፣ ፈሪሳውያን ነዞም ከምዚ ሰብኣይ ገይሩ ከቶ ሰብ ኣይተዛረበን ኢሎም ነቲ የሱስ ዝተዛረቦ ዘረባ ብኣድናቖት ዝመስከሩ ገላዉ ምንም ምላሽ ክህብዎም ስለ ዘይከኣሉን ስለ ዘይክእሉን ነቲ ዝሓዝዎ ሓቂ ከደርብይዎም እንታይ ኢሎሞም? ካብ መኳንንቲ ወይ ካብ ፈሪሳውያን ከ ብኡ ዝኣመነ ዶ ኣሎ ብምባል ንገዛእ ርእሶም ከም መለክዒ ብምቕማጥ ነቶም ብዛዕባ የሱስ ሓቂ ዝመስከሩ ሰባት ነቲ ምስክርነቶም ክወቕዎ ከለዉ ንርኢ። እዞም ፈሪሳውያን ርኢኹሞም ኣለኹም? ንርእሶም ከም መለክዒ ገይሮሞ። ስታንዳርድ፣ ንሕና ምስ ኣመንና ትኣምኑ፣ ንሕና እንድሕር ዘይኣሚንና ድማ ኣይትኣምኑን ኢኹም። ንዓኣቶም ንገዛእ ርእሶም ሲ ከም መለክዒ ገይሮማ ቅዱሳን። ካብ ፈሪሳውያን፣ ካብ መኳንንቲ ብኡ ዝኣመነ ዶ ኣሎ እዩ? ንሕና እንድሕር ዘይኣሚንና ክትኣምኑ የብልኩምን እዩ ዝብሎም ዘሎ። ዘገርም ነገር እዩ። ዘገርም ነገር እዩ። ካብዚ ከምዚ የድሕነና። ኣለኹ ዶ? የሱስ ነዞም ፈሪሳውያን ኣብ ማቴዎስ 23:13 ኩሉ ስርሖም ምስ ረኣየ እንታይ ኢልዎም ቅዱሳነይ? ኣቱም ግቡዛት ጸሓፍትን ፈሪሳውያንን፣ መንግስተ ሰማያት ንሰብ ትዓጽውሉ፣ ንርእስኹም ኣይትኣትዉን፣ ነቶም ክኣትዉ ዝደልዩ ድማ ክኣትዉ ኣይትሓድግዎምን ኢኹም፣ ወይልኹም ኢልዎም። ኣይገርመኩምን? ጎይታ የሱስ ክርስቶስ ኣብዚ ንሪኦ ዘለና ክፍሊ ድማ the same thing ክገብሩ ኢና ንርኢ ዘለና። ኣብዚ ንሪኦ ክፍሊ እምበኣር ከምቲ የሱስ ዝበሎ ክገብሩ ከለዉ ኢና ንርኢ። ንስኻትኩም ዶ ስሒትኩም ኢኹም ዝብል ሕቶ እንታይ እዩ ዘርእየና ቅዱሳን? እቶም ገላዉ በቲ ናይ የሱስ ዘረባ ኣዝዮም ከም ዝተተንከፉ እዩ። ሓቀይ ዶ ቅዱሳን? ሓቀይ ዶ? ምሳይ ኣለኹም ዶ? ንስኻትኩም ዶ ስሒትኩም ኢኹም ዝብል ሕቶ እንታይ ዘርእየና እንድሕር ኢልኩምኒ፣ እቶም ገላዊኦም በቲ ናይ የሱስ ዘረባ ኣዝዮም ከም ዝተተንከፉ እዩ ዘርእየና። ነዚ ስለ ዘላለዩ እዮም እምበኣር ካልእ መርትዖ ከቕርቡሎም ስለ ዘይክእሉ፣ ካብ መኳንንቲ ኮነ ካብ ፈሪሳውያን ዝኣመነ የለን ብምባል ብተዘዋዋሪ ንስኻትኩም ንሕና ብኡ ስለ ዘይኣመንና ንስኻትኩም እውን ክትኣምኑ የብልኩምን፣ እቲ ብኢየሱስ ዝኣመነ ህዝቢ ሕጊ ስለ ዘይፈልጥ እዩ ዝብል መልእኽቲ ከመሓላልፉሎም ከለዉ ንርኢ። እግዚኣብሔር ይሰውረና። ንሰባት ብጠዋይ መንገዲ ካብ ምምራሕ እግዚኣብሔር ይሰውር። ኣሜን። እቲ ብኢየሱስ ዝኣመነ ዘይኮነስ ርጉም፣ እቲ ብኢየሱስ ዘይኣምን ህዝቢ እዩ ኣብ ትሕቲ መርገም ዝነብር። ሓቀይ ዶ? ብዝኾነ ፈሪሳውያን ነቲ ብኢየሱስ ዝኣመነ ህዝቢ ሕጊ ዘይፈልጥ ርጉም ኢሎም ክጽውዕዎ ከለዉ ንርኢ። ኒቆዲሞስ ነቲ ዝረኸቦ ኣጋጣሚ ተጠቂሙ ነቶም ናይ ፍርዲ ቃል ዝዛረቡ ዝነበሩ ፈሪሳውያን እንታይ ኢልዎም? ሓደ ካባታቶም እቲ ቅድም ብለይቲ ናብ ኢየሱስ ዝመጸ ኒቆዲሞስ፣ ሕግና ዶ ንሰብ ቅድም ከይተሰምዐ እቲ ዝገብሮ ከይተፈልጠ ይፈርዶ እዩ በሎም ይብለና። ስምዕዎ እዩ ዝብሎም ዘሎ ኣብዚ። ቅድሚ ምፍራድኩም ሲ ስምዕዎም፣ ንኢየሱስ ስምዕዎ። ነዞም ብዛዕባ ኢየሱስ ክርስቶስ ምስክርነት ሒዞም ዝመፁ ሰባት ስምዕዎም። እንታይ እዩ ከም ዝድነቕ ገይርዎም? እንታይ እዩ ከምዚ ሰብኣይ ገይሩ ዝተዛረበ ሰብ ኣይረኣናን ከብሎም ዝኸኣለ? ሕተትዎም፣ ፍለጡ፣ ደሓር ትፈርዱ ኢልዎም። እግዚኣብሔር ይመስገን። ኒቆዲሞስ ንኢየሱስ ክርስቶስ ወይ ብዛዕባ ኢየሱስ ክርስቶስ እንተሰሚዖም ከምዞም ዞም ሰባት ዝተተንከፉ ንሳቶም እውን ከም ዝትንከፉ ታሪኾም ከም ዝቕየር ስለ ዝፈልጥ ስምዕዎም ኢልዎም። እግዚኣብሔር ይመስገን። ምኽንያቱም ኒቆዲሞስ ናብ ኢየሱስ ክርስቶስ መጺኡ ንኢየሱስ ክርስቶስ ምስ ሰምዖ እዩ ተለዊጡ። እግዚኣብሔር ይመስገን። ኣሜን ኣሜን ዶ? ኒቆዲሞስ ስቕ ኢሉ ኣይኮነን ነዚ ቃል እዚ ተዛሪቡ። ምስኦም ስለ ዘሎ ኩሉ እቲ ኣብ ማእኸሎም ዝግበርን ዝምከርን ዝነበረ ይፈልጥ ስለ ዝነበረ እዩ። ሕግና ዶ ንሰብ ዶ ቅድም ካይተሰምዐ እቲ ዝገበሮ ካይተፈልጠን ይፍርዶ ዶ እዩ ዝበሎ። ንሳቶም ድማ ከምኦም ናይ ሕጊ መምህር ክምልስሉ ከለዉ እንታይ ኢሎሞ? ንሳቶም እውን ንስኻ ዶ ካብ ገሊላ ኢኻ? መርምር እሞ ካብ ገሊላ ነቢይ ከም ዘይትንስእ ክትርኢ ኢኻ ኢሎም መለሱሉ። ኩሎም ከዓ ነናብ ቤቶም ከዱ ይብለና። ኣየገርመኩምን ቅዱሳን? የሱስ ኣብ ገሊላ ስለ ዝነበረ ገሊላዊ እዩ ማለት ኣይኮነን። ጽቡቅ ጌርኩም ስምዑኒ። የሱስ ክርስቶስ ኣብ ገሊላ ይመላለስ ስለ ዝነበረ፣ ኣብ ገሊላን ከባቢኣን የገልግል ስለ ዝነበረ ገሊላዊ ማለት ኣይኮነን። እዞም ምኽንያት ዘይስእኑ ፈሪሳውያን ነቲ ሕግና ዶ ንሰብ ቅድም ካይተሰምዐ እቲ ዝገበሮ ካይተፈልጠን ይፈርዶ ኢሉ ዝሓተተ ሕቶ ሓዲጎም ነቲ ክገብርዎ ዝደለይዎ ነገር ከም መርትዖ ዘቕርብሉ እንታይ ዝብል እዩ ቅዱሳን? ንሳቶም እውን ንስኻ እውን ዶ ካብ ገሊላ ኢኻ? መርምር እሞ ካብ ገሊላ ነቢ ከም ዘይትንስእ ክትርኢ ኢኻ ኢሎም መለሱሉ። ኣይገርመኩምን? የሱስ ካበይን ከመይን ኢሉ ናብዚ ምድሪ ከም ዝመፀ ይፈልጥ እዩ። እዞም ዘሳድድዎ ዘለዉ ግና የሱስ መን እዩ፣ ካበይ እዩ፣ እንታይ እዩ ዝፈልጥዎ ነገር ስለ ዘየለ ንየሱስ ወዲ ገሊላ ካብ ገሊላ ገይሮም እዚ ከዓ ናብ ዘይተደለየ ነገር ክወስዶም ከሎ ንርኢ። ክብሪ ንሽሙ ይኹን። ከይተሰማምዑ እዮም ተፈላልዮም። ናብ ሓደ ሓሳብ ከይመፁ እዮም ተፈላልዮም። ኩሎም ነናብ ቤቶም ከዱ ዝብለና እንታይ እዩ? ፋሕ ብትን ከም ዝኣተዎም እዩ ዘርእየና። እግዚኣብሔር ይመስገን። ኣሜን፣ ኣሜን፣ ኣሜን። ክብሪ ንሽሙ ይኹን። ጎይታ የሱስ ክርስቶስ ብነገር ኩሉ ይባርኩም፣ ጸጉ የብዝሓልኩም። ናይ ሎሚ መጽናዕትና ወዲና ኣለና። ኣእዳውኩም ኣልዕልኩም ጸሊና ክንወዲ ኢና።